ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎሚ ሓሙስ 10 ሚያዝያ ምሸት ዝተዳለወ ዜናታት ውሽጥን ወጻእን እንሆ። ክትከታተሉና ብኽብሪ ዝዕድመኩም ልዋም ተኽለ። ናብ ኣርእስተ ዜና ከብለኩም። ፕሬዚደንት ኢሳያስን ኣቦ ወንበር ሉዓላዊ ባይቶ ሱዳን ጀነራል ኣልቡርሃንን ኣብ ኣስመራ ርክብ ኣካይዶም። ኤርትራውያን ነበርቲ ኡጋንዳ፣ ሃገራት ስካንዲኔቭያ፣ ኣሜሪካ፣ ፈረንሳን ደቡብ ሱዳንን ውዳቤታቶም ንምሕያል ዘትዮም። ኣገልግሎት መራኸቢታት ንምስፋሕ ኣብ ሰንዓፈ ህንጻ ኣይቴል ይስራሕ ኣሎ። ምዕራብ ኣፍሪቃዊት ሃገር ኒጀር ወግዓዊ ተጠቃምነት ቋንቋ ፈረንሳ ከም ዘቋረጸቶ ኣፍሊጣ። ኣሜሪካ 10,000 ካብቲ ኣብ ምብራቕ ኤውሮጳ ወፊራቶ ዘላ ሰራዊት ከም እትስሕብ ገሊጻ። ስጳኛን ቪየትናምን ኣብ ምዕባል ናጻ ንግድን ጽላት ምክልኻልን ዘተኮረ ስምምዓት ከቲመን። ናብ ዝርዝራቱ ክንሰግር፣ ኣቦ ወንበር ሉዓላዊ ባይቶ ሱዳን ጀነራል ዓብዱል ፈታሕ ኣልቡርሃን ሎሚ ኣብ ኣስመራ ናይ ስራሕ ምብጻሕ ኣብ ዝፈጸመሉ ምስ ፕሬዚደንት ኢሳያስ ርክብ ኣካይዱ። ጋዜጠኛ ሳላሕዲን ሑሴን ዘዳለዎ ዜናዊ ጸብጻብ ሚካኤል ሓድጉ ከቕርቦ እዩ። ፕሬዚደንት ኢሳያስ ኣፈወርቅን ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱል ፈታሕ ኣልቡርሃንን ሎሚ ኣብ ሰዓታት ድሕሪ ቀትሪ ኣብ ኣስመራ ርክብ ኣካይዶም። ኣብቲ ኣብ ኣዳራሽ ሃገር ዝተኻየደ ርክብ፣ ፕሬዚደንት ኢሳያስን ጀነራል ኣልቡርሃንን ኣብ ምምዕባል ክልተኣዊ ዝምድናታት ኤርትራን ሱዳን፣ ግጭት ሱዳንን ምዕባለታቱን፣ ከምኡ እውን ንክልቲአን ሃገራት ዝምልከት ዞባውን ዓለማውን ጉዳያት ብዕምቆት ዘትዮም። ፕሬዚደንት ኢሳያስ፣ መንግስትን ህዝብን ኤርትራ ንሓው ህዝቢ ሱዳን ዝገብርዎ ቀጻሊ ደገፍ መትከላውን ሕልናውን ከም ዝኾነ ብምርግጋጽ፣ ግጭት ሱዳን ካብ ግዳማዊ ምትእትታው ነጻ ኮይኑ ሰላማዊ ፍታሕ ንኽረክብ፣ ህዝብታት እዚ ዞባ ኣብ ጎኒ ህዝቢ ሱዳን ደው ኢሉ ኣበርክትኡ ክገብር ጸዊዑ። ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱል ፈታሕ ኣልቡርሃን ንኤሪና ኣብ ዝሃቦ ሓጺር ቃለ መሕትት፣ ኣብ ኣስመራ ዝገበሮ ናይ ሓደ መዓልቲ ናይ ስራሕ ምብጻሕ ብዛዕባ ምዕባለታት ግጭት ሱዳን ንመሪሕነት ኤርትራ መብርሂ ንምሃብ፣ ከምኡ እውን ንመንግስትን ህዝብን ኤርትራ ስለቲ ንህዝቢ ሱዳን ዝገበርዎ ቀጻልን ገደብ ዘይብሉን ደገፍ ምስጋና ንምቕራብ ዝዓለመ ከም ዝኾነ ገሊጹ። القصد من هذه الزيارة تقديم الشكر للقيادة في أريتريا والسيد الرئيس إسياس وللشعب الأريتري على الدعم المستمر الذي ظلوا يقدمونه للشعب السوداني. شكرا السيد الرئيس إسياس، شكرا الشعب الأريتري. ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱል ፈታሕ ኣልቡርሃን ሎሚ ሰዓት 2 ድሕሪ ቀትሪ ኣስመራ ኣብ ዝኣተወሉ፣ ፕሬዚደንት ኢሳያስ ኣፈወርቂ ብናይ ክብሪ ሰልፊ ተቐቢልዎ። ሰዓት 4:30 ድሕሪ ቀትሪ ድማ ዑደቱ ዛዚሙ ብተመሳሳሊ ወግዒ ተፋንዩ። ኣብቲ ናይ ምቕባልን ምፍናውን ስነ ስርዓት ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ከምኡ እውን ፈጻሚ ጉዳያት ኤምባሲ ሱዳን ኣብ ኤርትራ ቃዚ ባብክር ተረኺቦም ነይሮም። ናብ ካልእ ዜና ምስ እንሰግር፣ ኤርትራውያን ነበርቲ ኡጋንዳ፣ ሃገራት ስካንዲኔቭያ፣ ኦክላንድን ሳንታ ሮዝን፣ ሕቡራት መንግስታት ኣሜሪካ፣ ፓሪስ ፈረንሳን ጁባ ደቡብ ሱዳንን ውዳቤታቶም ንምሕያል ዘተ ርክባት ኣካይዶም። ከካብ ቦትኡ ዝበጽሓና ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ዳናይት ገብረ ህይወት ከተቕርቦ እያ። ብመሰረት ዝበጽሓና ሓበሬታ፣ ኤርትራውያን ነበርቲ ኡጋንዳ ብ5 ሚያዝያ ኣድማዒ ውዳበ ሓያል ማሕበረኮም ብዝብል ቴማ ሳልሳይ ጉባኤ ማሕበረኮም ኣብ ካምፓላ ኣካይዶም። ኣብቲ 150 ጉባኤኛታት ዝተረኽብሉ ኣጋጣሚ፣ ኣምባሳደር መሓመድ ሱሌማን ኣብ ዘስምዖ ቃል፣ ማሕበረኮም ኣብ ምምእዛን ዜጋታት ከምኡ እውን ምዕቃብ ባህልን ክብርታትን ዝጻወቶ ዘሎ ተራ ልዑል ከም ዝኾነ ብምጥቃስ፣ ተራ ነፍሲ ወከፍ ኣባል ክዓዝዝ ኣዘኻኺሩ። ጉባኤኛታት ኣብ ዝተመሓየሸ ቅዋም ማሕበር ድሕሪ ምዝታይ፣ ን3 ዓመት እተገልግል ፈጻሚት ኣካል መሪጾም። ኣብ ስቶክሆልም ሽወደን ድማ ኣምባሳደር ኤርትራ ኣብ ሪፓብሊክ ኢጣልያን ተንቀሳቓሲ ኣምባሳደር ኣብ ሽወደንን ኣምባሳደር ፍስሓጽዮን ጴጥሮስ ብ6 ሚያዝያ ኣብ ህልው ኩነታት ሃገርን ምዕባለታት ዞባናን ዓለምናን ዘተኮረ ሰሚናር ንኤርትራውያን ነበርቲ ሃገራት ስካንዲኔቭያ ኣካይዱ። ኣብቲ ብሃገራዊ ሽማግለ ሽወደን ዝተወደበ ንወከልቲ ኤርትራውያን ማሕበረ ኮማት፣ ማሕበራትን ውዳበታትን ኣብ ሽወደን፣ ኖርወይ፣ ዴንማርክን ፊንላንድን ዝተኻየደ ሰሚናር፣ ኣምባሳደር ፍስሓጽዮን፣ ኤርትራ ኣብ ጸጋታታን ትውፊት ሓይሊ ህዝባን ኣሚና ቃልሳ ከም ዝዓወተትን ንዘጋጠምዋ ተጻብኦታት መኪታ ከም ዝሰዓረትን ብምግላጽ፣ ምስ ህልውን ዘይርጉእን ዓለም ንሰላምን ብልጽግናን ዝዓለመ ሰፊሕን ዕዉትን ዲፕሎማስያዊ ርክባት ተካይድ ምህላዋን እወታዊ ውጽኢት ከም እተረኽቦን ብኣብነታት ብምጥቃስ ሓቢሩ። ኣብ መወዳእታ ተሳተፍቲ ኣብ ፕሮጀክት ምምዕባልን ምስፋሕን ትካላት ትምህርቲ ኣብ ዝዘተይሉ፣ ነባሪት ሽወደን ተጋዳሊት ጽጋሃና ቀለታ 10,000 ዶላር ከም ዝወፈየት ካብቲ ቦታ ዝበጽሓና ሓበሬታ ኣፍሊጡ። ብኻልእ ወገን፣ ኤርትራውያን ነበርቲ ኦክላንድ ካሊፎርንያ ብ29 መጋቢት ዓመታዊ ዋዕላ ውዳበታት ግንባር ዞባ ምዕራብ ሰሜን ኣሜሪካ ከካይዱ እንከለዉ፣ ብ30 መጋቢት ድማ ኣብ ከተማ ሳንታ ሮዜ ህዝባዊ ኣኼባ ተቓኒዑ። ፈጻሚ ጉዳያት ኤምባሲ ኤርትራ ኣብ ኣሜሪካ ኣቶ ብርሃነ ገብረሂወትን ሓላፊት ህዝባዊ ጉዳያት ወይዘሮ ሓድነት ቀለታን ኣብ ክልቲኡ ኣጋጣሚታት ተረኺቦም፣ ንኹነታት ሃገርን መድረኻዊ ተራ ውዳበታትን ከምኡ እውን ንዞባውን ሃገራውን ጉዳያት ዝምልከት መብርሂ ሂቦም። ብተመሳሳሊ፣ ኤርትራውያን ነበርቲ ፓሪስ ፈረንሳ ኣብ ዘካየድዎ ህዝባዊ ሰሚናር፣ ፈጻሚ ጉዳያት ኤምባሲ ኤርትራ ኣቶ በረኸት ጳውሎስን ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደን ኣብ ኣገዳስነት ምብራኽ ንቕሓትን ምሕያል ውዳበታትን ድሕሪ ዝሃብዎ መግለጺ፣ ልምዓታዊ መደባት ብሓፈሻ፣ ተበጋጊሱ ዘሎ ፕሮጀክት ትምህርቲ ድማ ብፍላይ ንምዕዋት ዝግበር ኣበርክቶ ክዓዝዝ ጸዊዖም። ተሳተፍቲ ብወገኖም ኣብ ዝቐረበ ዛዕባታት ብምዝታይ፣ ነቲ ፕሮጀክት ንምዕዋት ገንዘባዊ ወፈያታት ገይሮም። እዚ ከምዚ ኢሉ እንከሎ፣ ኣካየድቲ መንእሰያት ህግደፍ ኣብ ጁባ፣ ደቡብ ሱዳን፣ ብ6 ሚያዝያ ኣብ ምሕያል ውዳበታቶም ዘተኮረ ገምጋማዊ ርክብ ኣካይዶም። ሓላፊ ህዝባውን ኮማውን ጉዳያት ኣቶ ሮሞዳን ኣሕመዲን፣ ተኣትዩ ዘሎ መድረኽ ተሳትፎ ኩሉ ኣካል ሕብረተሰብ፣ ብፍላይ ድማ ናይ መንእሰያት ዝሓትት ብምዃኑ፣ ነዚ ዝበቅዕ ውዳበታት ምህናጽ ግዜ ዝጠልቦ ከም ዝኾነ ኣገንዚቡ። ኣገልግሎት መራኸቢታት ንምስፋሕን ስሉጥን ንምርግጋጽን ኣብ ከተማ ሰንዓፈ ብምውሃድ ኩባንያ ህንጻ ሰገን፣ ሓይልታት ምክልኻልን ህዝብን ብኣስታት 11 ሚልዮን ናቕፋ ህንጻ ኤሪቴል ይስራሕ ኣሎ። እቲ ኣብ ሳልሳይ ርብዒ ዓመት 2024 ዝጀመረ ስራሕ 60 ሚእታዊት በጺሑ ከም ዘሎ ዝሓበሩ ነቲ ስራሕ ዝከታተሉ ዘለዉ ኢንጂነር ክብሮም ገብረሂወት ካብ ኤሪቴልን ጂኦሜትራ ሚካኤል ገብረእግዚኣብሄር ካብ ኩባንያ ሰገንን፣ እቲ ኣብ 960 ሜትሮ ዝተደኮነ ህንጻ ንዝተፈላለዩ ኣገልግሎታት ዘገልግል ክፍልታት ዘጠቓለለ ምዃኑ ሓቢሮም። እቲ ህንጻ ኣብ ዝተወጠነሉ ግዜ ንምዝዛም ነበርቲ ሰለስተ ምምሕዳራት ከባቢ ከተማ ሰንዓፈ ተወዲቦም እኽለ ማይ ብምድላው ኣብ ስራሕ ተዋፊሮም ንዝርከቡ ኣባላት ሓይልታት ምክልኻልን ሰራሕተኛታትን ከም ዝተባብዕዎም ካብ ምምሕዳር እቲ ንኡስ ዞባ ዝተረኸበ ሓበሬታ ኣፍሊጡ። ጨንፈር ሚኒስትሪ ሕርሻ ዞባ ዓንሰባ ኣብ ዓተክሌዛንን ግላስን ዓዲ በርበረን ኣፍልጦ ሓረስቶት ኣብ ምብዛሕ ምሩጽ ዘርኢ ንምዕባይ፣ ኣብ ዒላ በርዒድን ከረንን ድማ ድሕነት መግቢ ሰብን እንስሳን ንምርግጋጽ ዝዓለመ ስልጠናታት ካብ 14 መጋቢት ክሳብ 8 ሚያዝያ ሂቡ። ሓላፊ ኣሃዱ ስነ ዘራእቲ ኣቶ ተስፋብርሃን ሓጎስ ብዛዕባ ፍልልይ ዘርእን እኽልን፣ ኣብ መሬቶም ክገብርዎ ዘለዎም ክንክን፣ ረብሓታት ብመስመር ምዝራእ ከምኡውን ምሕደራ ግራውትን ኣገዳስነቱን ገሊጹ። ብዘይካዚ ኣብ ተጠቃምነት ብቑዕን ምሩጽን ዘርኢ፣ ምትእስሳር ብቕዓት ዘርእን ድሕነት መግብን ከምኡውን ጥቕምታት ጸረ ባልዕን ክግበር ዘለዎ ጥንቃቐን ሰፊሕ መብርሂ ተዋሂቡ። ኣብቲ ንድሕነት መግቢ ሰብን እንስሳን ብዝምልከት ንሓረስቶት፣ ኣመስራሕቲ ትካላትን መሻርኽትን ዝተዋህበ ስልጠና ድማ ክኽተልዎ ኣብ ዝግብኦም ሕጋዊ መገድታትን ቀረብ ጥዕንኡ ዝሓለወ መግቢ ንምርግጋጽ ክገብርዎ ዘለዎም ጥንቃቐታትን ስነ ፍልጠታዊ መግለጺ ቀሪቡ። ግዝያዊ ሓላፊ ሕጋጋትን ቁጽጽርን ኣቶ ሰመረ ተኽለሰንበት ኣብ ዝሃቦ ለበዋ፣ ሰልጠንቲ ቀሲሞሞ ዘለዉ ትምህርቲ ብግብሪ ክሰርሕሉን ንሕብረተሰብ ኣብ ምንቃሕ ክጥቀሙሉን ከምኡውን ባህርያዊ ድኹዕን ጸረ ባልዕን ክጥቀሙ ኣዘኻኺሩ። ፖሊስ ኤርትራ ኣብ መሰልጠኒ ማእከል ሓይልታት ፖሊስን ጸጥታን ደቀምሓረን ኣስታት ሓደ ወርሕን ክልተ ሰሙንን ብቴክኖሎጂ ኮምፒውተር ዘሰልጠኖም 25 ኣባላት ፖሊስ ብ9 ሚያዝያ ኣመሪቑ። ኣብቲ ማእከል ሓላፊ ጨንፈር ፖሊሳዊ ትምህርቲ ሜጀር ዓንዶም መሓሪ፣ ሰልጠንቲ ካብ ዝተፈላለያ መደበራት ፖሊስን ማእከላይ ቤት ጽሕፈት ፖሊስን ዝተዋጽኡ ምዃኖም ብምሕባር፣ ኣብቲ ዝተመደበሎም ግዜ ሓፈሻዊ ቴክኖሎጂ ኮምፒውተር፣ ሳይበራዊ ድሕነትን ኣጠቓቕማ ኢንተርነትን ዘጠቓልል ክልሰ ሓሳባውን ግብራውን ትምህርቲ ከም ዝቐሰሙ ገሊጹ። ኣብቲ ናይ መመረቕታ ስነ ስርዓት ኣዛዚ መሰልጠኒ ማእከል ሓይልታት ፖሊስን ጸጥታን ብሪጋደር ጀነራል ኣደም ኮኮል፣ ምኽትል ኣዛዚ እቲ ማእከል ኮሎኔል ዘርኣይ ቃልኣብን ሓላፊት ኣካል ፐርሰነል ፖሊስ ኤርትራ ሜጀር ኣለም ተስፋይ ንሰልጠንቲ ወረቐት ምስክርን ሽልማትን ዓዲሎም። ኣብ መወዳእታ ሜጀር ዓንዶም መሓሪ ብቕልጡፍ ምስ ዝምዕብል ዘሎ ቴክኖሎጂካዊ ዕቤት ንምስጓም ሰልጠንቲ ንዝቐሰምዎ ትምህርቲ ብቐጻሊ ጻዕሪ ብምዕባይ ኣድማዒ ስራሕ ክዓሙ ተላብዩ። ኣብ ንኡስ ዞባ ገለብ ውሁድ ቅነ ተምሃሮ ንምዕቃብ ባህሊ ሕብረተሰብ ብዝብል ቴማ ካብ 5 ክሳብ 8 ሚያዝያ ብውዕውዕ መንፈስ ቅነ ተምሃሮ ተኻይዱ። ኣብቲ ባህላዊ መሰናድኦታትን ስፖርታዊ ውድድራትን ዘጠቓለለ ቅነ 564 ተምሃሮን 85 ኣለይቲ መምህራንን ከም እተሳተፉን ጽቡቕ ናይ ምውድዳር መንፈስ ከም እተንጸባረቐሉን ሓላፊ ኣሃዱ ባህሊ ስፖርትን ጥዕናን ኣብቲ ንኡስ ዞባ መምህር ሰረቐ ገብረ ማርያም ሓቢሩ። ሓላፊ ትካላት ትምህርቲ ንኡስ ዞባ ገለብ መምህር መሓመድ ኣሕመድ ብወገኑ፣ እቲ ቅነ ኣካል ዓመታዊ ካላንደር መስርሕ ምምሃርን ምስትምሃርን ኮይኑ፣ ተምሃሮ ዘለዎም ዝንባለ ዘለልዩሉን ተመክሮ ዝቐስምሉን ኣገዳሲ መደብ ከም ዝኾነ ገሊጹ። ኣመሓዳሪ ንኡስ ዞባ ገለብ ኣቶ ዑስማን ኣደምን ኣብ ጨንፈር ሚኒስትሪ ትምህርቲ ዞባ ዓንሰባ ሓላፊት ባህልን ስነ ጥበብን ወይዘሮ ትዕግስቲ መሓርን ብግደኦም፣ ኣብቲ ንኡስ ዞባ ብተምሃሮ ዝቐርብ ዘሎ ባህላውን ስፖርታውን መሰናድኦታት ተስፋ ዝህብ ምዃኑ ብምግላጽ፣ ኣብ መጻኢ ብዝሓየለ ንኽስራሕን ተሳታፍነት ደቂ ኣንስትዮ ንምዕባይን ኩሎም ዝምልከቶም ዕዙዝ ተሳትፎ ክገብሩ ተላብዮም። ኣብ መወዳእታ ብደረጃ ኣብያተ ትምህርትን ብውልቅን ንዝተዓወቱ ሽልማት ተዓዲሉ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ምዕራብ ኣፍሪቃዊት ሃገር ኒጀር ወግዓዊ ተጠቃምነት ቋንቋ ፈረንሳ ከም ዘቋረጸቶ ኣፍሊጣ። መንግስቲ ኒጀር ሃውሳ ወግዓዊ ቋንቋ ሃገሩ ክኸውን እዩ ትማሊ 9 ሚያዝያ ኣዊጁ። እቲ ስጉምቲ ኣካል ናይቲ ኒጀር ሓድጊ መግዛእቲ ፈረንሳ ንምእላይ ክተካይዶ ዝጸንሐት ንጥፈታት ምዃኑ መንግስቲ እታ ሃገር ሓቢሩ። ኒጀር ኣቐዲማ ኣባልነታ ካብ ኣህጉራዊ ውድብ ተዛረብቲ ቋንቋ ፈረንሳ ከም ዝወጸት ዝፍለጥ ኮይኑ፣ ጽልዋ ፈረንሳ ንዝጸንሖ ባጤራ እውን ክትቅይሮ ወሲና ከም ዘላ ጸብጻባት የረድኡ። ኒጀር ጥራይ ዘይኮነት፣ ማሊን ቡርኪና ፋሶን ዝርከበን ካልኦት ሃገራት ዞባ ምዕራብ ኣፍሪቃ እውን ተመሳሳሊ ስጉምቲ ክወስዳ ጸኒሐን ኣለዋ። ማሊ፣ ኒጀርን ቡርኪና ፋሶን ሓድግታት መግዛእቲ ፈረንሳ ንምውጋድ ሓበራዊ ምንቅስቓሳት የካይዳ ከም ዘለዋ ዝጠቐሱ ጸብጻባት፣ ምስታ ኤውሮጳዊት ሃገር ዝጸንሐን ጸጥታውን ወተሃደራውን ውዕላት ብምስራዝ ንሰራዊታ ካብ መሬተን ከም ዘውጽኣ ይጠቕሱ። ፈረንሳ ኣብ ዞባ ምዕራብ ኣፍሪቃ ክተካይዶ ዝጸንሐት ንጥፈታት ወተሃደራዊ፣ ጸጥታዊ፣ ቁጠባውን ባህላውን ጽልዋኣ ንምስፋሕ ዝዓለመ ምዃኑ እዮም ክኢላታት ዝሕብሩ። ኣሜሪካ 10,000 ካብቲ ኣብ ምብራቕ ኤውሮጳ ኣስፊራቶ ዘላ ሰራዊት ክትስሕብ ምዃና ሓቢራ። እቲ መደብ ኣካል ምምሕዳር ፕሬዚደንት ዶናልድ ትራምፕ ኣብ ኤውሮጳ ንዘሎ ቁጽሪ ሰራዊት ሃገሩ ብልዕሊ 20,000 ከጉድሎ ዘውጽኦ ውጥን ምዃኑ ተገሊጹ። ኣሜሪካ ኣብ ኣህጉር ኤውሮጳ ኣስታት 100,000 ሰራዊት ኣዋፊራ ከም ዘላ ዝፍለጥ እዩ። ምንካይ ቁጽሪ ሰራዊት ኣሜሪካ ኣብ ምብራቕ ኤውሮጳ ኣብ መንጎ ኣሜሪካን ሩስያን ተፈጢሩ ዘሎ ምትፍናን ንምህዳእ ንዝካየድ ዘሎ ጻዕሪ ብእወታ ከም ዝጸሉ ተንተንቲ ይእምቱ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ምስ ሩስያ ኣብ ዝደባባ ኣባላቱ ገዚፍ ሰራዊት ከዋፍር ምጽንሑ፣ እዚ ድማ ንምትፍናን ክልቲኦም ወገናት ኣኽሪርዎ ከም ዘሎ ይጥቀስ። ስጳኛን ቪየትናምን ኣብ ምዕባል ናጻ ንግድን ጽላት ምክልኻልን ዘተኮረ ስምምዓት ከቲመን። እቲ ስምምዓት ዝተበጽሐ ቀዳማት ሚኒስትራት ክልቲኤን ሃገራት ብ9 ሚያዝያ ኣብ ከተማ ሃኖይ ቪየትናም ኣብ ዘካየድዎ ርክብ እዩ። ክልቲኤን ሃገራት ወተሃደራዊ ዝምድነአን ንምድንፋዕ መሸጣ ኣጽዋር፣ ሓበራዊ ወተሃደራዊ ልምምድን ምልውዋጥ ሓበሬታን ከካይዳ ምዃነን ኣብቲ ርክብ ኣፍሊጠን። ብዘይካዚ ኣብ ትሕተ ቅርጺ ጥዕና፣ ቱሪዝም፣ ቴክኖሎጂን ክተሓጋገዛ ምዃነን ሓቢረን ኣለዋ። ስጳኛን ቪየትናምን ኣብ ቀረባ መጻኢ ኣጠቓላሊ ስትራቴጂካዊ ስምምዓት ክፈራረማ ከም ዝኽእላ እውን ኣሚተን። ቀዳማይ ሚኒስተር ፔድሮ ሳንቼዝ ድሕሪ 1977 ኣብ ቪየትናም ምብጻሕ ዝፈጸመ ናይ ፈለማ ቀዳማይ ሚኒስተር ስጳኛ ምዃኑ ጸብጻባት የረድኡ። መንግስቲ ህዝባዊት ሪፓብሊክ ቻይና ትማሊ 9 ሚያዝያ ኣብ ልዕሊ ናብ ሃገሩ ዝኣቱ ፍርያት ኣሜሪካ ኣጽኒዕዎ ዝጸንሐ ወሰኽ ቀረጽ እታው ብድምር ናብ 84 ሚእታዊት ከም ዘዕበዮ ኣፍሊጡ። እቲ ናይ መልሰ ግብሪ ስጉምቲ ካብ ሎሚ 10 ሚያዝያ ጀሚሩ ተግባራዊ ከም ዝኸውን ሚኒስትሪ ፋይናንስ ቻይና ሓቢሩ። ፕሬዚደንት ዶናልድ ትራምፕ ብወገኑ ኣብ ልዕሊ ሓያሎ ሃገራት ዝወሰኾ ወሰኽ ቀረጽ ን90 መዓልታት ክውንዝፎ እንከሎ፣ ኣብ ልዕሊ ፍርያት ቻይና ንዝተወሰደ ቀረጽ ግን ናብ 125 ሚእታዊት ክብ ኣቢልዎ። በዚ ድማ ኣብ መንጎ ክልቲአን ሃገራት ተኸሲቱ ዘሎ ንግዳዊ ምትፍናን መሊሱ ከይከርር ተሰጊኡ ኣሎ። እዚ ከምዚ ኢሉ እንከሎ፣ ኣባል ሃገራት ኤውሮጳዊ ሕብረት ከም መልሰ ግብሪ ናይቲ ፕሬዚደንት ዶናልድ ትራምፕ ኣብ ልዕሊ ፍርያት ሓፂንን ኣሉሚንየምን ዝወሰኖ ወሰኽ ቀረጽ፣ ኣብ ልዕሊ እታዊ ፍርያት ኣሜሪካ ናይ 25 ሚእታዊት ተወሳኺ ቀረጽ ንምጽናዕ ንዝቐረበ እማመ ኣጽዲቐንኦ። ብመሰረት ኮሚሽን ኤውሮጳዊ ሕብረት ዝዘርግሖ መግለጺ፣ እቲ ናይ መልሰ ግብሪ ስጉምቲ ካብ 15 ሚያዝያ ጀሚሩ ተግባራዊ ክኸውን እዩ። ይኹን እምበር፣ እቲ ስጉምቲ ነቲ ፕሬዚደንት ትራምፕ ኣብ ልዕሊ እታዊ ፍርያት ኤውሮጳዊ ሕብረት ዝወሰኖን ካብ ትማሊ 9 ሚያዝያ ተግባራዊ ዝኾነን ናይ 20 ሚእታዊት ተወሳኺ ቀረጽ ዝውክል ከም ዘይኮነ እቲ ኮሚሽን ገሊጹ ኣሎ። ኢራንን ኣርሜንያን ትማሊ 9 ሚያዝያ ሓበራዊ ወታደራዊ ልምምድ ከካይዳ ጀሚረን። ብመሰረት ሚኒስትሪ ምክልኻል ኣርሜንያ ዘውፅኦ መግለጺ፣ እቲ ንክልተ መዓልታት ዝቐጽል ልምምድ ኣብ ሰሜናዊ ምዕራብ ኢራንን ምብራቕ ኣርሜንያን ኣብ ዝርከብ ከባቢታት እዩ ዝካየድ ዘሎ። ዕላማ እቲ ልምምድ ዘላቒ ሰላም ንምርግጋጽ፣ ክልተኣዊ ጸጥታዊ ምትሕብባር ንምዕባይን ሽበራ ንምምካትን ከም ዝኾነ ሰበ ስልጣን ክልቲአን ሃገራት ኣፍሊጦም። ኢራንን ኣርሜንያን ዝምድናአንን ምትሕብባርን ንምዕባይ ዘካይድኦ ጻዕሪ ኣሐይለንኦ ከም ዘለዋ እዮም ጸብጻባት ዝሕብሩ። ቱኒዝያን ኣልጄርያን ትማሊ 9 ሚያዝያ ክልተኣዊ ዝምድናአንን ምትሕብባረንን ንምድፋዕ ክሰርሓ ተሰማሚዐን። እዚ ዝተገልጸ ፕሬዚደንት ቱኒዝያ ቀይስ ስዒድን ሚኒስተር ጉዳያት ወጻኢ ኣልጄርያ ኣሕመድ ዓጣፍን ኣብ ከተማ ቱኒዝ ኣብ ዝገበርዎ ርክብ እዩ። ኣብቲ ርክብ ክልቲኦም ወገናት ብፍላይ ኣብ መዳያት ቁጠባ፣ ንግዲ፣ ወፍርን ካልእን ንዘሎ ምትሕብባርን ሽርክነትን ብምግምጋም ንምድንፍዑ ክስራሕ ኣብ ምርድዳእ በጺሖም። ቱኒዝያን ኣልጄርያን ብዘይካዚ ኣብ ምውሓስ ዞባውን ዓለማውን ጸጥታ ከም ዝተሓጋገዛ እውን ኣፍሊጠን ኣለዋ። ኣሜሪካን ስዑድ ዓረብን ኩሉ መድያዊ ዝምድናአንን ንምድፋዕ ኣብ ዝሕግዝ መድያት ከም እተዘራረባ ተቓሊሑ። እቲ ዝርርብ ሚኒስተር ጉዳያት ወጻኢ ኣሜሪካ ማርኮ ሩቢዮ፣ ሚኒስተር ጉዳያት ወጻኢ ስዑድ ዓረብ ልኡል ፈይሰል ቢን ፈርሓንን ትማሊ 9 ሚያዝያ ኣብ ዋሽንግተን እዮም ኣካይዶሞ። ክልቲኦም ሰበ ስልጣን ስትራቴጂካዊ ዝምድናታትን ምትሕብባርን ብምግምጋም ንምድፍዑ ክሰርሑ ተሰማሚዖም። ብዘይካዚ ኣብ ዞባውን ዓለማውን ብድሆታት ብሓፈሻ ኣብ ጉዳይ ወሽመጥ ቃዛ፣ ኩናት ዩክሬን፣ ሱዳንን የመንን ድማ ብፍላይ ዘትዮም። ፕሬዚደንት ዶናልድ ትራምፕ ኣብ መፋርቕ ዝመጽእ ወርሒ ግንቦት ናብ ስዑድ ዓረብ ምብጻሕ ክፍጽም ትጽቢት ይግበር። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ፕሬዚደንት ኢሳያስን ኣቦ ወንበር ሉዓላዊ ባይቶ ሱዳን ጀነራል ኣልቡርሃንን ኣብ ኣስመራ ርክብ ኣካይዶም። ኤርትራውያን ነበርቲ ኡጋንዳ፣ ሃገራት ስካንዲኔቭያ፣ ኣሜሪካ፣ ፈረንሳን ደቡብ ሱዳንን ውዳቤታቶም ንምሕያል ዘትዮም። ኣገልግሎት መራኸቢታት ንምስፋሕ ኣብ ከተማ ሰንዓፈ ህንጻ ሄሪቴል ይስራሕ ኣሎ። ምዕራብ ኣፍሪቃዊት ሃገር ኒጀር ወግዓዊ ተጠቃምነት ቋንቋ ፈረንሳ ከም ዘቋረጸቶ ኣፍሊጣ። ኣሜሪካ 10,000 ካብቲ ኣብ ምብራቕ ኤውሮጳ ወፊራቶ ዘላ ሰራዊት ከም እትስሕብ ገሊጻ። ስጳኛን ቪየትናምን ኣብ ምምዕባል ናጻ ንግድን ጽላት ምክልኻልን ዘተኮረ ስምምዓት ከቲመን። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ ለይቲ።